አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንገዲ ባህታውያን ቀዳማይ ዕላማኻ ጽኑዕን ንጹርን ይኹን። ነፍስኻ ክትድሕንን ዘለዓለማዊ ህይወት ክትወርስ ድሌት እንተደኣ ሃሊካ ካብቲ ኺት ተንስእ ብትምህርተ መስቀል ኣማዕቲብካ ከም ዝበል ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እምነት ብግብሪ እምበር ብምምርማር ኣይትመጽእን። ኣምላኽ መን ምዃኑ ንኽትፈልጥ ብግብሪ ተበገስ። ዘረባን ምርምርን ኣይኮነን ዝጠቅም። ንእግዚኣብሔር ብተመክሮ ጥራይ ኢኻ ክትፈልጦ ትኽእል። ነፋስ ንኽትረክብ መስኮት ትኸፍቶ፣ ፀሓይ ክትጽለውን ናብ ደገ ኢኻ ትወፅእ። እምነት እውን ብተመሳሳሊ መንገዲ እያ ተዓቢ። ቅዱሳን ኣቦታት ከም ዝመሃሩና ዕላማ ብኮፍ ወይ ብትጽቢት ኣይብጻሕን። ህይወት ናይቲ ጥፉእ ወዲ ኣብነትና ንግበሮ። ተንስኡ ከዓ ንኣቦኡ ተመለሰ። ሉቃስ ወንጌል 15:20 ሽሑ እኳ ኣብ ዓዘቕቲ ሓጢኣት ሃሉ ብዘየገድስ ኩሉ ግዜ ናብ ኣምላኽ ክትምለስ ትኽእል ኢኻ። እግዚኣብሔር ደንጊኻ ኢሉ ኣይምልሰካን። ኣብርሃም ክጽዋዕ እንከሎ ወዲ 75 ዓመት እዩ ነይሩ። እቶም ኣብ 11 ሰዓት ዝመጹ ሸቃሎ ማዕረቶም ኣብ ቀዳመይቲ ሰዓት ዝመጹ ሸቃሎ ተኸፊልዎም። እዚ ጽሑፍ ንኾንቱ ኣይኮነን፣ ተሃዊኽካ እውን ኣይክብለካን። ዱር ብንእሽቶ ሓዊ ድዩ ዝጠፍእ? እሞ ኸደኣ ነፍስኻ ክትቃጸል ክትጠፍእን ክትዓነውን እንከላሲ ስቕ ኢልካ ክትሪኣ ዲኻ? ኣብ ግዜ ጥምቀትካ ዝተቐበልካዮ ጸጋ ኣሎ። ንጸላእ ሰናያት እውን ክትቃለስ እውን ተኣዚዝካ ኣለኻ። እምበር ጸጋኻ ኣልዕል እሞ ተቓለስ። እቲ ኣብ ኮንቱ ድኻምን ትኽኺትን ኮንካ ዘሕለፍካዮ ዘመን ውሑድ ኣይኮነን። ስለዚ ካብ ሓዱሽ ጀምር። ምኽንያቱ ነቲ ኣብ ጥቅምተ ዝተቐበልካዮ ጸጋ ውልድነትን ቅድስናን ኣርኪስካዮ ኢኻ። ስለዚ ብቕጽበት ተንስእ፣ ኣይትደንጉ። ዕላማኻ ድሓር ወይ ጽባሕ ወይ ምሸት ወይ እውን ነዚ ዝሰርሖ ዘለኹ ምስ ወዳእኹ እንዳበልካ ኣይተንዋሓዮ። ምኽንያቱ ምንዋሕ ሰዓታት ኩሉ ግዜ ሓደገኛ እዩ። ዕላማኻ ልባውን ጽኑዕን ምዃኑ ብግብርኻ ክተርኢ እትኽእል ብቕጽበት ምስ ተበገስካ እዩ። ኣረጊት ሰብነትካ ገዲፍካ ሓድሽ ህይወት ከም ዝጀመርካ፣ ሓድሽ መንገድን ሓድሽ ዕላማን ከም ዝሓዝካ ብተበገሶኻ ኣርኢ። እምበር ተበገስ፣ ኣይትፍራሕ። ኦ ጎይታ እብገስ ኣለኹ እሞ ደግፈኒ በሎ። ምኽንያቱ ልዕሊ ኩሉ ዘድልየካ ናይ ጎይታ ረድኤት እዩ። ኣብ ዕላማኻ ጽኑዕ፣ ናብ ድሕሪት ኣይትጠምት። እታ ናብ ድሕሪት ምስ ጠመተት ናብ ዓንዲ ጨው ዝተቐየረት ሰበይቲ ሎጥ ዘከራ። ዘፍጥረት 19:26 ኣረጊት ሰብነትካ ደርቢኻዮ ኣለኻ እምበር ኣብኡ ይኹን ግደፎ። ከም ኣብርሃም ካብ ዓድኻን ካብ ኣዝማድካን ካብ ዓዲ ኣቦኻን ውፃእ፣ ናብቲ ኣነ ዘርእየካ ምድሪ ከዓ ኪድ ዝብል ድምፂ ኣምላኽ ሰሚዕኻ ኣለኻ። ዘፍጥረት 12:1 እምበር ኩሉ ሓሳብካን ልብኻን ናብታ ምድሪ ናብ መንግስቲ ኣምላኽ ይኹን። ውልቃዊ ሓይልኻ ኣይክጠቕመካን እዩ። ምዕራፍ 2 ይቕጽል። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።